ሰላም ክቡራት ተኸታተልቲ፣ ኣገዳሲ ሓበሬታ ሒዘልኩም ተመሊሰ ኣለኹ። ንሎማዓንቲ ብፍላይ መንእሰያትን ከምኡ እውን እቶም ኣብ ናትና ዕድመን ልዕሌናን ዘለኹም ኣብ ኤርትራ ንልዕሊ ዓሰርተታት ዓመታት ብቐጻሊ ኣብ ሓዳስ ኤርትራ ብሓንቲ ዓለም ዝብል ኣርእስቲ ብመምህር ፈላስፋ ኣማኑኤል ሳህለ ዝጸሓፍ ዝነበረ መደብ ሓንቲ ዓለም ሎሚ ብድምጽን ብጽሑፍን ብቐጻሊ ኣብ ሃርሞኒ ሜድያ ብመምህር ኣማኑኤል ሳህለ ተጻሒፉ ብሓው ንያት ሚካኤል ዝንበብ ዘሎ ኣገዳሲ ሓበሬታ ሰንበት ሰንበት ይወጽእ ስለ ዘሎ ኣብ ዌብሳይትና፣ ኣብ ዩትዩብ፣ ኣብ ሶሻል ሜድያ፣ ኣብ ኩሉ፣ ብፍላይ ከኣ እቶም መንእሰያትና፣ ብፍላይ መንእሰያት ኮንኩም እቲ ብዛዕባ ፍልስፍና፣ መጻኢ ዕድል፣ ብዛዕባ ንቕሓት፣ ዕብየት ዝምልከት ኣገዳሲ ነገር ክትረኽብሉ ትኽእሉ ሓበሬታ፣ ብፍላይ ከም በዓል መምህር ኣማኑኤል ሳህለ ዝኣመሰሉ ተንቀሳቐስቲ ላይብረሪ፣ እዚኣቶም ክህብዎ ዝኽእሉ ሓበሬታ ኣዝዩ ዕሙቕ ስለ ዝኾነ፣ ብፍላይ ንሕና ነቲ ሕጂ ዘለናዮ፣ ነቲ ዝሓለፍናዮ፣ ነቲ መምህር ኣማኑኤል ዝጽሕፎ ዝነበረ እንዳንበብና ዝመጻእና ኣብ ህይወትና ብዙሕ ዝጠቐመና ነገራት ስለ ዘለዎ፣ እቶም ቅድሚ ሕጂ ንጥቀመሉ ዝነበርና ዝያዳ ክንጥቀመሉ፣ እቶም ሓደሽቲ መንእሰያትና ኸኣ ነዚ ዘቕርቦ ዘለዉ ስራሓት ብቐረባ ክትከታተልዎን ኣብኡ ሳብስክራይብ ጌርኩም ሓንቲ እኳ ክትሓልፈኩም ዘይግባእ ኣዝዩ ኣገዳሲ ዝኾነ ካብ መንእሰይ ስጋዕ እቲ ዝዓበየ ከሕልፎ ዘይግባእ ክከታተሎ ዘለዎ ነገር ስለ ዝኾነ፣ ነቶም ፐርሰናል ዕቤት ናትኩም ንቕሓት ዘድልየኩም እሞ ኣየናይ ነገራት እንተገበርና ዝያዳ ክዓብየና ይኽእል ኣብ ኣተሓሳስባና ዝብል ርእይቶ ዘለኩም ትሓቱና መንእሰያት፣ እዚ ናይ መምህር ኣማኑኤል ሓንቲ ዓለም መደብ ከይሓልፈኩም እንዳተላበኹ፣ እቲ መደብ ኩሉ ሻዕ ሰንበት ሰንበት ሰዓት 11 ኣብ ሃርሞኒ ሜድያ፣ ኣብ ኩሉ፣ ኣብቲ ኣፕ ናትና ወይ እውን ኣብቲ ዌብሳይትና፣ ከምኡ እውን ኣብ ዩትዩብ ስለ ዝፍኖ፣ ናብዚ ኩሉ ኣቲኹም ክትከታተልዎ ንዕድም። ሰናይ ምክትታል።